ዝኸበርኩም ተኸታተልትና፣ ቀጺሉ ዝስዕብ ትሕዝቶ መደብና፣ ኣብ ዝሓለፈ ሰሙን ማሕበር ምትሕግጋዝ ክፍለ ሰራዊት 7016 ነበር ምብጻሕ ናብ ግንባራት ኣካይደን ነይረን። ንሎሚ እውን ናቱ ክፋል ማለት እዩ። ኣብቲ ዝኸደኦ ቦታ ነተን ኣብኡ ዝጸንሐን ዋርሳይ ዝኾና ደቂ ኣንስትዮ ዘካየዳለን ዕላል ተመክሮ እዩ ክኸውን። ንምሉእ ምክታሉ ናብቲ መደብ ከስክረኩም። ቅሰን ህዝበይ ቅሰን፣ ኣለኹልካ ባዕለይ ኣነ ሓላው ወሰን። ኣነ መንደላይ ዘይምሕርሕን ዘይተወራይ። ለይለይ ዓደየ ወርቂ ሚዛን፣ ኢዲ ቁረጽ ትንክፋ ስሕዛን። ለይለይ ከሎ ዕጡቕ ነገር፣ ለይለይ በዓጽካ ጽንካ ሓደር። ይብል ኣሎ፣ ይብል ኣሎ፣ ይብል ኣሎ። መንደላይ መርዚ ሕዙ፣ ዘይምሕር ትሒዙ። መንደላይ መርዚ ሕዙ፣ ዘይሰድድ ትሒዙ። ወዲ ሳዋ ባጥበር፣ ብጉራዳ ይሽበር። ይብል ኣሎ። ዝዓምበባ ጎን እሾኽ በቑላ፣ ክሕልዋ ካብ ዓማጺ ጉሒላ፣ ንመሰሎ ባዕለይ ክዋጋኣላ። ዛንታ ዶ ንበሎ ወላ ታሪኽ፣ ታሪኽና እዩ ኸኣ። እዚ ታሪኽና ከመይ ጌርና ንደቅና ነሕልፈለን እያ እታ መደብና። እዚኣ ኸኣ እንታይ እያ? ምናልባሽ እዛ ጓለይ ሓንቲ ግጥሚ ክትገጥም ዝጸንሐታ ትረማጸናዊን ኣወፍያ እያ ትብል ቃል ሕጂ ከባድ እያ። ንጓል ኣንስተይቲ ክልተ ነገር እያ፣ ህይወትን ማህፀንን። ወለዶታት ማህፀን ክትህብ ኮላ ወለዶታት ተቋርጻ ኣላ። እዚ ወለዶ ምቁራጽ ማለት ድማ ኤርትራ የላን ማለት እዩ። ኤርትራ የላን ክንብል ድማ ኣይንኽእልን ኢናን ኣለናክን። ንስኽን ዘርእና ኢኽን፣ ንሕና እውን ኣዴታትክንን ኩሉና፣ ኩሉ ኢና። ሕጂ እንታይ እየ ኣነ ሕጽር ዝበለት ዛንታ ናይ ሓንቲ ብጸይቲ፣ ታሪኽ ናይ ሓንቲ ብጸይቲ ገብርኤላ ሚልክየስ ትበሃል። እዛ ገብርኤላ ሚልክየስ ኢለ ክዛረበላ ዝገደደኒ እውን ኣለዋ። ከም ሰብ ንዓይ ኣደ ምስ ኮንኩ ዝፈለጥክዎ ዝተሰማዓኒ ነገር ናይ ኣደነት፣ ኣደነት እንታይ ምዃኑስ ተረዲእኒ። ኣብ 1983 ወርሒ 7 እዩ መጥቃዕቲ ንክንገብር ካብ ሓልሓል ንረሄይ ዝበሃል ቦታ ኣብ ውሽጢ ቦታ ጸላኢ ንኣቱ ነይርና። ኣጋጣሚ እዛ ብጸይቲ እዚኣ ካብ ሓይላ መወዳእታ ኣነ እውን ኣብቲ ዝሰርሓሉ ዝነበርኩሉ ኣብ ሕክምና ድማ ቀዳመይቲ ኣብታ መስርዕ ተሰሪዐ ነይረ። ሕጂ ኣብታ ሰዓት እቲኣ ሰዓት 1 ናይ ለይቲ እዩ። ኣብዛ ሰዓት 1 ናይ ለይቲ እዛ ብጸይቲ ኣብቲ ከባቢ ገባር ትግረ ነይሮም። ትግረ ክነብሩ ከለዉ ኣብቲ ከባቢ ቆልዓ በኽዩ። ቆልዓ በኽዩ። እዚ ቆልዓ ምስ በኸየ ግን ገብርኤላ ምልኬስ ኣብቲ ሰዓትቲ ቆልዓ ወዲ 2 ዓመት ገዲፋ ናብ ሓይልታት ኣትያ ኣላ መራሒት መስርዕ ኮይና። እዛ ብጸይቲ እውይ ትብል። እውይ መበሊኣ ሕጂ እንታይ ኮንኪ ትብላ ሕጂ ኣነ ገለ ነገር ዝረኣየት መሲልኒ። ስቲፍ ዝበኪ ዘሎ ኮይኑ ተሰሚዕኒ። ስቲፍ መን እዩ እንድሕር ኢልና ወዳ እዩ። ወዳ እዩ። እዚ ቆልዓ እዚ ግን 17 ብድሕሪኣ ገዲፋቶ ኣብ ግንባር ህይወታ ንክትከፍል ኢላ ዝተሰለፈት ብጸይቲ እያ። ዝተዋግአት፣ ዘዋግአት ብጸይቲ እያ። ኣብዛ ሰዓት እዚኣ ኣነ እንታይ ይብላ? ዋእ፣ ስቲፍ ደኣ ዓዶብሓ ዝገደፍክዮ ይብላ ሕጂ ኣነ። ዓዶብሓ ማለት ድማ 17 ደቅና ዝዓብይሉ ዝነበሩ ቦታ እዩ። ቆልዓ እዚ ብሓደራ ንብጾታ ገዲፋሃለን ናብ ግንባር መጺኣ። ኣብዛ ሰዓት እዚኣ ግን ትርጉም ናይ ኣደነት ኣነ ንባዕለይ ኣይተረድኣንን። ወላ እኳ ብተፈጥሮይ ጓል ኣንስተይቲ ይኹን፣ ዋእ፣ ስቲፍ ደኣ ዓዶብሓ ዝገደፍክዮስ ከመይ ገይሩ እዩ ወዲ ገባር ወዲ ኮይኑ ዝስምዓኪ? ይብል ሕጂ ኣነ እዛ ሰዓት እዚኣ። ሃላይ፣ ኣየናይ ኢልክዮ ኢኺ? ኢላሃኒ ሕጂ። ሓቃ እያ። ስለምንታይ እንድሕር ኢልካነ፣ ወዳ ገዲፋ እያ ድሕሪት መጺኣ። ኣደ ምዃን ድማ ማዕረ ክንደይ ከቢድ ምዃኑ ንዝኾነት ኤርትራዊ ጓል ኣንስተይቲ ትዕበ ትንኣስ ትርጉም ኣለዎ። እዚ ትርጉም እዚ ግን እስኽን ዝዘለኽንኦ ዕድመ ኔርናዮ እንዲና፣ እስኽን እውን ታሪኽ ትሰርሓ ስለ ዘለኽን ነዚ ታሪኽ እዚ ከም ኣብነት ከምጻልክን ወይ ከነምጻልክን ንግደድ። ከምዚ ኢሉ ክንሱ ግን ኲናት ናይ ወርሒ 7 83 ይውዳእ እሞ፣ ኲናት ሰሜናዊ ምብራቕ ሳሕል ወርሒ 2 ንኣቱ። ኣጋጣሚ ኮይኑ ድማ ኣብታ ሰዓት እቲኣ 10 ደቂ ኣንስትዮ ካብ ሓደ ብርጌድ፣ ብርጌድ 23 ዝበሃል፣ ደቀን ድሕሪት ገዲፈን ኣብ ግንባር ይኣትዋ። ኣብታ ኲናት ከኣ እዘን ደቂ 2 ዓመት፣ ደቂ 3 ዓመት ዝገደፋ ኣብኣ ይስውኣ። ሕጂ እንታይ ማለተየ? እዘን ኣዴታት እዚኣተን ወደይ ኣይበላ፣ ጓለይ ኣይበላ፣ ህይወተን ንሃገር ከውፍያ ኢለን ዝመጻ ስለ ዝኾና፣ ከም ኣጋጣሚ ኮይኑ ብሕጊ ተፈጥሮ ዝሃበና ህያብ ስለ ዘለና ድማ፣ ኣብዛ ዓለም ንኽንነብር ድማ ሕጊ ተፈጥሮ ይሓተና እዩ። ሕጊ ተፈጥሮ ክሓተና ከሎ ድማ ኣብ ውሽጢ ህዝባዊ ግንባር መርዓ ፍቑድ ስለ ዝነበረ ድማ በቲ ሕጊ ተፈጥሮ ተመርዒና ተዛሚድና ወላ ዝምድና ኢና ንብሎ። ኣብ ሰዓት እዚ እዘን ኩለን ብጾት እዚኤን ዓሰርቲኤን ደቀን ገዲፈን ዝተሰውኣ ብጾት ደቂ እዚኤን ስለ ዝኾንክን ድማ፣ ደቂ እዚኤን ስለ ዝኾንክን፣ ደቂ ኤርትራዊት ጓል ኣንስተይቲ ስለ ዝኾንክን፣ እዚ ታሪኽ እዚ ታሪክን እዩ እሞ ንኽትፈልጥኦ ሓደራ ንብል። እዘን 10 ብጾት እዚኤን ድማ ኣጋጣሚ እዛ ገብርኤላ ኢለ ዝጽውዓልክን ዘለኹ ኣብዛ ሰዓት እዚኣ ትስዋእ፣ ትስዋእ። ምስ ተሰውአት ሕጂ እንታይ ማለት እዩ? እታ ትማል ትማሊ ሓደ ዓመት ዘይኣክል ቆልዓ ናይ ገባር ክበኪ ዝሰምዐቶ፣ ክበኪ ኢላ እኳ ዝሓዘንሀሉ ክትገድፎ ከላስ ምስ ተሰውአሲ ማዕረ ክንደይ ኣብ ህይወታ ቅሳነት ይህልዋ ነይሩ ዶ? ዝኾነት ኤርትራዊ ድማ ኣደ ብምዃና እዚ ታሪኽ እዚ ጼራ ዝመጸት ዝፈጸመት ታሪኽ ስለ ዝኾነት፣ እዚ ታሪኽ እዚ ከም ኣብነት ወይ ከም ሓደ ናይ ጓል ኣንስተይቲ ህይወት ስለ ዝኾነ፣ እዚ ህይወትና እዚ ይመስል፣ ካብዚ እውን ክትመሃራ ንደሊ። ሰራሕቲ ታሪኽ፣ ታሪኽ ሰሪሓ እያ እዛ ብጸይቲ እዚኣ ከይዳ። በቲ ውላድ ወሊዳ፣ በቲ ድማ ተሰዊኣ። እሳ ጥራሕ ዘይኮነት እውን እዘን ንብለን ዘለና ብጾት። ቅሰን ህዝበይ ቅሰን፣ ኣለኹልካ ባዕለይ ኣነ ሓላው ወሰን። ኣነ መንደላይ ዘይምሕር ሕንዘይ ተወርዋራይ። ለይለይ ዓደየ ወርቂ ሚዛን፣ ኢዲ ቁረጽ ትንክፋ ስሕዛን። ለይለይ ካለ ዕጡቕ ነገር፣ ለይለይ መዓስካ ስንቂ ሓደር። ይብል ኣሎ፣ ይብል ኣሎ፣ ይብል ኣሎ። መንደላይ መርዚ ሒዙ ዘይምሕር ሒዙ፣ መንደላይ መርዚ ሒዙ ዘይሰድድ ሒዙ፣ ወዲ ሳዋ ባጥበር ብጉራዕ ዘይሽበር ይብል ኣሎ። ዝዓምበባ ጎን እሾኽ ቦቒላ፣ ክሕልዋ ካብ ዓማጺ ጉሒላ፣ ንመሰሎ ባዕለይ ክዋጋኣላ። ኩላህናስ ካብዚ ዝዓቢ ተዘክሮ ተዘይኮይኑ ድንእስ ኣሎ ዝብሎ ነገር የለን። ሕጂ ብፍሉይ ዘን ካብ 23 ካብ 17 ደቂ ዓመት ተነዊሑካ ደቂ ዓመትን ፈረቓን ቆልዑ ገዲፈን ናባና መፅኤን ማለት እዩ። ናብ ሓይልታት ካብቲ ዝነበርኦ ክሓርሳ ከይደንሲ መሊሸን ከዓ ከምዚኦም ኮይኖም ቆልዑ ቁሩብ ኣኺኾም እሞ ተባሂለን ናባና መፅኤን። ናባና ምስ መፅኣ ተብተብ እዩ ነይሩ ናይ ኣጎት መርሳ ተኽላይ ንምጥቃዕ ማለት እዩ። ኣብ እንዳ ቦጦሎኒ እንዳ ብርጌድ ፅንሓ ሓንሳእ እቲ ኲናት ስጋዕ ትላለዩ ኢሎመን ብሙሉአን ከምኡ ምሰልወን ኣብየን። ዋላ ንሕና ብዓቕምና በጃኽን ፅንሓ፣ ሓንሳእ ምስቲ ፀኒሕክንኦ ዝፀናሕክን ክደኽማ ትኽእላ፣ ክትጎያ ኣይትኽእላን ኢኽን ቁሩብ። ዋላ ተነበርክንኦስ ሓንሳእ ፅንሓስ ኩላህና ኢልና። እሰን ግን ኩለን ኣብየናና። ሕጂ እዚአን ከዓ ብሙሉአን ዓሰርቲአን ኣብ ኣጎት ተሰዊአን ማለት እዩ። እተን ዝኸተታ ማለት እዩ። ኣስማተን ንምዝካር ሕጂ ገብርኤላ ጓል ምልኬስ መራሒት መስርዕ ነይራ ማለት እዩ። ርቕያ ካብ ሕክምና ብርጌድ ዝኸተተህና ዛግረ ዝብልሃ ትበሃል። ለተብርሃን ጓል ጋብሩ፣ እዝግሃርያ፣ ሕርይቲ ጓል ሰመረ፣ ፍረወይኒ ነጋሽ፣ ስላስ ጓል ዓጽሙ፣ ጽገ በሃላ እዚአን ዓሰርቲአን። ዓሰርቲአን ከዓ እዚአን ተሰዊአን ማለት እዩ። ሕጂ እቲ ዝሓለፈ ቃልሲ እዝን ወዲ እዝን ከፊሉ እንድዩ መፂኡ። ብፍሉይ ትዝከረኒ ከዓ ንዓይ ኣብ ባጽዕ ክንኣቱ ከለና፣ ኣብዚ ናይ ኣፍዓበት 88 ምስ ኣጥቃዕና፣ ሳባ ትፈልጣ ኢኽን፣ ውዒት እያ፣ መስሓቒት እያ። ሳባ ላምፐን ትበሃል 44 ነይራ፣ ኣብ ጋንታይ መጺኣኒ። ምጽእ ምስ በለት፣ ቀንያ ምሳና ዳርጋ ኣርባዕተ ወርሒ፣ ሓሙሽተ ወርሒ ኣይተሰምዓን። ንባጽዕ ከነጥቅዕ ምዃንና ታዕሊም ንገብር ነርና ኣብ ከባቢ ኣፍዓበት። ሰምበላዊት፣ ኣነ ዋላ ሰዋእ ኣይሰዋእ፣ ሕጂ ተኣቲኻ ክስዋእ ምዃነይ ይፈልጥ እንድየ። ነዚ ወደይ ግን በጃኺ ዓራርብ ከይደ ክርእዮ ትብለና። ሽዑ ዝገበርናዮ ምስ መራሕ ሓይሊ ሰማረ ግዱስ ዝበሃል ኣብ ባጽዕ ተሰዊኡ እዩ። ዋእታ ሰመረ እዛ ጓል ከምዚ ትብል ኣላ። ንሕና እንድዒ ቁሩብ ትለይወለና ነርና ሽዑ ኣየስተማቐርናዮን፣ እቲ ናይ ኣደን ውላድን። ዋላ ዝጠፍኣና እኳ ይኹን ከምዚ ወለድካዮ ግን ኣይኮነን። ፈጺምኩም ሃቡኒ፣ ኣነ ኣትየስ ክስዋእ እየ ኢላትና። ዋእ፣ ኣቲ ጓል እንታይ ኢኺ ኮንኪ ተዕገርግሪ? ኩሉ በዲህኪ መጺኽስ ሕጂ ከምኡ ትብሊ? እንድዒ ተራእዩኒ፣ ሎሚ ለይትስ ክረኣየኒ ሓዲሩ ኢላትና። ንሰለስተ መዓልቲ ሃቡና ኢላትና፣ ኣብ ምውፋር ከይዳ፣ ሰመረ ግዱስ ኣፍቂድላ ማለት እዩ። ከይዳ ሪኣቶ፣ ኣብ ሰለስተ መዓልታ መጺኣና። ነቲ ቆልዓ ሪኣቶ። ሕጂ እንተተሰዋእኩ ሞት ከም ኣዳም እዩ ትብለና፣ ንባጽዕ ንኣቱ ማለት እዩ። ሕጂ እንታይ ኢላሃኒ፣ እቲ ምሸት እናሃጀምና ዕለት 9፣ ሕማቕ እዩ ውዒልና፣ ዕለት 9፣ ዕለት 8 ኣጥቂዕና። ፈጣናት ብጀላቡ ስለ ዝኣተወት እታ ቦጦለና ካብ ናህና፣ ንሕና እኳ ካብቲ ጎርግሶም ገለ ተወጊእና ተመሊስና። ሕጂ እንታይ ኢላሃኒ፣ ተወጊኤ ስለ ዘለኹ፣ ኣብ ጎርግሶም እምለስ ስለ ዘለኹ፣ ንዓ ገድፋ ስለ ዘለኹ፣ ሕማቕ ኣሎ፣ ጽቡቕ ኣሎ፣ ወደይሲ ኢላሃኒ። ኣብዛ ክሳዱ ሕንጥቢት ኣላቶ ኢላሃኒ። ካይጋገ፣ ረኣይ እቲ ናይ ወላዲት ነገር። ንዝኾነ ስድራ ይኹን ዝኣተዎ ይእቶሲ፣ ኣብዛ ክሳዱ ንእሽተይ ሕንጥብ ዝበለት ኣላቶ ኢላሃኒ። ዋእ። ንጓል መሓሪ ሽዑ ሓቲተያ፣ ናይ 17 ሓላፊት ነይራ፣ ከምዚ ኢላሃኒ ሳባስ ከመይ ይመስለኪ? ኢላሃኒ፣ ኣብታ 17 ዓራርብ እየ ተወጊኤ ከይደ ነይረ። ኣብኡ ርእየ እቲ ቆልዓ። ሳባ ሕጂ ለይቲ፣ ፍርቂ ለይቲ ናይ ብድሕሪት በተን ፈጣናት ስለ ዝኣተወት ሽዑ ተሰዊኣ ማለት እዩ። ሕጂ ስለ ተሰወአት እዛ ሕድሪ ከይድና ነቶም ስድራ በሃልቲ ከማን እቲ ቆልዓ ከየጋገ ብኸምዚ ጌርና ኣረኪብና ማለት እዩ። ሕጂ ናይዞም 10፣ 10 እየን ተሰዊኤን ንብል ኣለና እምበር ዳርጋ እቶም ሓሙሽተ ኣቦን ኣደን ተሰውኡ ዘይኣተዉ እዮም። ኩሉ በቲ ትፈልጦ እዚ ወዲ ክስታይ እዩ፣ እዚ መስል፣ ኣበይ ቦትኡ፣ ኣበይ ስድሩ እናልና ሂብና ማለት እዩ። ሕጂ በቲልካ በቲልካ ከም ተዘክሮ እዚ እንድዩ። ብፍላይ ደቂ ኣንስትዮ ድርብ ቃልሲ ኢና፣ ባህርያውን ጾታውን ቃልሲ ኢና ኣሕሊፍና። እቲ ክንሓልፍ ከለና ኸኣ ንኣብነት ከምዚ ሎሚ ዘይኮነ ንኣሽቱ ኢና ነርና፣ ንኹናት ክንኣቱ ምስ ዕድሜና ተፈጥራዊ ፔረድናን ገለን ማልያኦም ቀዲዶም ይብሉና ነይሮም ደቂ ተባዕትዮ። ሕጂ ኸ ከምኡ ኣሎ ድዩ? ከመይ ዝጸንሓክን ኣለኻ? ንስኽን ከተዕልላና ኢኽን። ሓልዮት ማለት እዩ። ካብቲ ቅድም ነበርናዮ ንስኽን ትሕሻ ትኾና። እቲ ሳሙና እውን ኣይንረኽቦን ነርና። ባህርያዊ ተፈጥሮ ፔረድ መጺና ስጋዕ ብሓሙኽሽቲ ንሓጽብ ነርና። ስጋዕ ሓቕ ዝበሃል ቀሊጥና፣ ዓጺብና፣ ፋሕፊሕና፣ ከምኡ ጌርና ነዕጉሶ ነርና ማለት እዩ። ሓንቲ ሞዴስ ተላታ ኣላታ ንዓ ጥራሕ ኣይትጥቀምና። ነታ ሓንቲ እናሃብካ ማልያኻ እናቐደድካ እንተመጺና በቲ ውድብና ዘፍቅደልና ካብ ኩሉ ንዓና እኳ ብሳሙና ይኹን ብሞዴስ ብረጂ ጽጉማት ኣይነበርናን። ኣብቲ ዝውሕደና ግን እንታይ መሊእና ንሓልፎ ነርና ከኣ ኩላህና ንፈልጦ እዩ። ሕጂ ንኽትቃለስ ኣብ ውትድርና ንኽሕለፍ ዘይግብኦ ክትሓልፍ ዘይሕለፍ ኢኻ ትሓልፍ። ከምቶም ደቂ ተባዕትዮ ነጻ ኮይኖም ባህርያዊ ተፈጥሮም ዘሸግር ዘይብሎም ምስ ባህርያዊ ተፈጥሮኻ መኪትካ በዲህካ ናይ ማይ ጸገም ኣሎ፣ ናይ ኩሉ ጸገም ኣሎ ክትሓልፉን እዚ እውን ንዓኽን ኣይገጥመክንን ማለት ኣይኮነን። ካብ መን መን ሓይሽ ግን ቁሩብ ንስኽን ትሕሻ ትኾና። ነዚ እውን ከምቲ ዝሓለፍናዮ ክፉእ ጥራሕ ደይ ንምዕዳና ደይኮነ ከምዚ ሓሊፍና ኢና መጺና እሞ ከምዚ ተገጠመክን ከኣ ክትብድሃ ክኣላ ኣይትኽእላን ኢኽን ኢልና እውን ኣይኮናን፣ ግን ለበዋ እዩ። ሕጂ እንታይ ንምባል እየ፣ ብዙሕ ጸገም ኢና ሓሊፍና። ኣብ ዝተፈላለየ ኣካላት ክትረአ ዘይከኣል ብወዲ ተባዕታይ ትህረም፣ ነዚ ከይሓፈርካ ክትሕከም። ዋእ፣ እዚአን ኩለን እንተዝሓታ ኣስቂጠን ኣለዋ እምበረ፣ ወይ ተሰኪፈን ድየን እምበረ፣ ብዙሕ እየን ዝፈልጣ። ሕጂ ዘይሕለፍ ስለ ተሓልፈ፣ እዚ ካባና መሪርን ጽንኩርን ዝሓለፍናዮ ኸኣ ከም ተመክሮ ክትሰምዖኦን እንተጋጢሙ ኸኣ ክትሓልፎኦን ክትሰግሮኦን ነዚ ንላቦ ማለት እዩ። ኣብዚ ዕድሜኽን ልክዕ ከምዛ ናትክን ዕድመ ኢና ወጺና። ሓለቕ ሓለቕ ንብል። ንዓና ግን ሓንጊሮምና ዝኸዱ ነይሮም ብጾትና ማለት እዩ። ነቲ ጥሜት ከም ጥሜት ኣይንሪኦ፣ ነቲ ጽምኣት ከም ጽምኣት ኣይንሪኦ። ክንስሕቕ፣ ክንጻወት፣ ክንጫረቕ። ሓደ ዝጨርቕ ኣብ ጋንታ ተሃሊካ እንጀራ ኣይትዝክር፣ መስዋእቲ ትዝክር። እዚ እውን ንደይ ስገር ደስግሩ ብጾትና ነይሮም። ነቲ መሪር ከም ጥዑም፣ ነቲ መሪር ከም ምቁር ዝገብሩ ነይሮም ብጾትና። በዚኦም ዝሓለፍናዮም ብቐሊል ኣነ ክርስዖ ኣይደልን እየ። ብዙሓት ጨረቕቲ፣ ብዙሓት ተጻወትቲ፣ ካብ ደቂ ኣንስትዮ ይኹን ካብ ደቂ ተባዕትዮ እውን ንባዕሉ እዚ እውን በዳሂ የስግረካ እዩ። ሰልካ ሕልምልም ኢልካ ጋንታ ክትድቅስ ዘይኮነ፣ ከስሕቐካ፣ ከጻውተካ፣ ከዘናግዓካ ዝኽእል እንተኾይኑ፣ ዋእ። ንኣብነት ኣብ ኲናት ክንኣቱ ደቂ ኣንስትዮስ እልል እንተኢልካ ኣምሓራ ብምሉእ እየን ድድሃላ። ዋላ ኣይትተኩሰለን፣ ዋላ ኣይትተኩስ እታ እልል ትብል ዘላ ማለት እዩ። ሕጂ እዚ እውን ዓቢ ሓይልን ዓቢ ጎንን ከም ዝነበሮ፣ ተራ ደቂ ኣንስትዮ ኸኣ ከቢድ ከም ዝነበረ። ንኣብነት ንሓደ ወዲ ተባዕታይ ጓል ኣንስተይቲ ተቐዲማቶስ፣ እዚኣ ክትቅድመኒ ንዓይ ካብዚኣ ክሓምቕ ኢሎም እውን ደቂ ተባዕትዮ እንታይ ይኾኑ ነይሮም ማለት እዩ? ዋእ፣ ዝያዳ ሓይሊ ክውስኹ ከም ዝነበሩ። ነቲ ሓይልና ከኣኒ፣ ዋእ፣ ነዚ ኩሉ ባህርያዊ ጸገማታ፣ ነዚ ኩሉ ብተፈጥሮ ዘለዋ ጸገማት ሓሊፋ ናብዚ ደረጃ እናኸደት ነዚኣስ ከተባብዓ ኣለኒ። ንኣብነት ሰከን እንተመጺኡ ኣብ ልዕሊ ዕጥቅና ሸሪጥ ተልዩ እቲ ሸሪጥ ይምንጥሉና። ኣብ ልዕሊ ዕጥቅና ቡምባ ኣርፒጂ ተልዩ እቲ ቡምባ ኣርፒጂ ይምንጥሉና። ማይ ጀሪካን ተሰኪምና ክንከይድ እንተኾይንና ነቲ ማይ ንስከሞ እንዲና ማዕሪኦም፣ ግን ክንዓርፈሉ ንኽእል ኩነታት እናፈጠሩ ብኸምዚ በቲ ሓልዮት፣ በቲ ጽንዓት፣ በቲ ምክብባር፣ በቲ ምትሕልላይ ሓንቲ ሳሙና ተረኺቦም፣ እዚ ኩሉ ረሃጾም ከይተሓጸቡ፣ እዚኣ ንዐአን እያ ተድልያ ኢሎም ቆጺሮም ክመጹ፣ በዚ ኢና ሓሊፍናዮ እቲ ቃልሲ። ሕጂ ቀሊል ተራ ኣይነበረን። እቲ ፍቕሪ፣ እቲ ሓድነት ዝነበሮ ብኹሉ ናይዚ ተድምር ከኣ ነዚ ዓወት እዚ መጺኡ ማለት እዩ። ቅሰን ህዝበይ ቅሰን፣ ኣለኹልካ ባዕለይ ኣነ ሓላው ወሰን። ኣነ መንደላይ ዘይምሕር ሕንዘይ ተወርዋራይ። ለይለይ ዓደየ ወርቂ ሚዛን፣ ኢዲ ቁረጽ ትንክፋ ዝሕዛን። ለይለይ ካለ ዕጡቕ ነገር፣ ለይለይ መዓስከ ስንቂ ሓደር። ይብል ኣሎ፣ ይብል ኣሎ፣ ይብል ኣሎ። መንደላይ መርዚ ሒዙ ዘይምሕር ሒዙ፣ መንደላይ መርዚ ሒዙ ዘይሰድድ ሒዙ፣ ወዲ ሳዋ ባጥበር ብጉራዕ ዘይሽበር ይብል ኣሎ። ዝዓምበባ ጎን እሾኽ በቒላ፣ ክሕልዋ ካብ ዓማጺ ጉሒላ፣ ንመሰሎ ባዕለይ ክዋጋኣላ። ሕጂ ቁሩብ ናይ ደቅና ታሪክ ከነውርስ እንድሕር ኮይንና፣ ንሕና ከም ኣዴታት ወሊድና፣ ኣነ ብታሪክ ናተይ 17 ነይረ ማለት እዩ። ወሊደ፣ ኣብ ታሪክ 17 ብጣዕሚ መሪር፣ ከቢድ፣ ንውላድካ ወሊድካ፣ ጸባ ጡብ ትስእነሉ እሞ፣ ሓንቲ ኣደ ተጥውበልካ ክንዳኻ ኮይና። እቲ ብጻይነት ሲ ንውላድካ ጥራይ ኣይኮነን ነይሩ። ጨርቂ ምስ ዝሰኣን፣ ናይ ኣምሓራ ክዳውንቲ፣ ናይ ዝሞቱ ድዩ፣ ናይ ዘበሉ ተኣሽሙ ጌርካ ጨርቂ ቆልዓ ተጠቒምና ሓሊፍናዮ። ብጣዕሚ ከቢድ እዩ፣ ኣብ ታሪኽ። ኣብቲ ቃልሲ እውን እንተኾነ ከምቲ ዓንተወይ ዝገለጾ፣ ምስ ኩሉ ኣብ በዓል ግንባር ጊንዳዕ፣ ኣብ በዓል ውጡሕ ዝነበረ ኩነታት ኣዝዩ መሪር እዩ ነይሩ። ነዚ ምረት እዚ ግን፣ ኩሉ ተወሃሂዱ ብሓባር፣ ኣብ ዓወት በጺሑ ማለት እዩ። ኣብ በዓል ግንባር ናይ በዓል ኣሶሳ ዘጋጠመና ኩነታት ብጣዕሚ ናይ በዓል ኣሶሳ 15 መዓልታት ይኸውን ተጓዒዝና፣ ዳርጋ ለይትን መዓልትን ተዋጊእና፣ ብደረጃ ሓላፍነት ድዩ ብደረጃ ተራ፣ ገለ ብጾትና ኣለዋ፣ በዓል ኣልማዝ ግደ፣ ናይ 3 ወርሒ ጥንሲ ነይርወን ኣብ ከብደን፣ ንሳ ተወጊኣ፣ ሰብኣያ ተሰዊኡ ማለት እዩ። ሕጂ ታሪኽ ናይ ኤርትራዊት ኣደ መወዳእታ የብሉን። ኣብ ትምህርቲ እንተመጺኻ እውን መምሃሪ ስኢንና፣ ገለ ቁሩብ ቀለም ዝቖጸርና፣ ገለ ደይቆጸርና ነይርና። እዚ ከኣኒ፣ ኣብ እምኒ ሃሁ ኢልካ መሃይምነት ዘጥፈአ ሰብ ነይሩ። ኣብ ወረቐት ናይ ጸባ ገይሩ ብፈሓም ተማሂሩ ዩኒቨርሲቲ ዝወደአ ኣሎ። ኩሉ ግዜ ንስኻትክን ከኣ እዘን ደቀይ፣ ጽባሕ ንግሆ ክሓልፍ እዩ። ተስፋ ክትቆርጻ የብልክንን። ምኽንያቱ ሽዕኡ ካልኣይ ሳልሳይ ተማሂርና ሕጂ ዩኒቨርሲቲ ዝኣተዋ ኣዴታትክን የሕዋትክን ኣለዋ። በዚ ከኣኒ ተስፋ ዘይምቑራጽ። ንኣብነት ኣብ በዓል ግንባር ደቀምሓረ ዝነበርናዮ፣ ኣብ በዓል ኩቤ ዝነበርናዮ፣ ኩቤሲ፣ ነዋርሕ ኢና ዓሪድና ምስ ባህርያዊ ጸገማት ማለት እዩ። ማይ ይሃርመና፣ መግቢ ንስእን፣ ፕሮቲንሲ ተተጨቢጡ መጋባይ ዝዕድለካ ግዜ ነይሩ። ብጣዕሚ ከቢድ እዩ። ቀልቀል ክትወፀሉ ክሳብ ዘይትኽእል በዋርሕ ሓሊፉ እዩ ማለት እዩ። ደይርስዓኒ ሓደ ቆልዓ ነይሩ፣ ውሽጢ ዝነበሩ መግቢ ከብፅሕ ኢሉ ምስ ከደ ሚንጣዕ ገይሩ ክሳዱ ተቆሪፃ እሞ ንደቃይቕ ትኸውንሲ ወዲቑ፣ እታ ክሳዱ ወዲቓ ንሱ ተኣሽሙ ኮይኑ ማለት እዩ። ታሪኽ ናይ ኤርትራስ መወዳእታ የብሉን። ኩሉ ነገር ክትሪኦ ከለኻ ኣብ በዓል ባፅዕ ክልተ ኣሕዋት ኣብ ከናለ ተሰውኡ ነይሮም። እቲ ሓደ ተኣሽሙ ክገብር ከሎ ኣብ ሓንቲ ኣሃዱ ነይሮም፣ ቅድሚትን ድሕሪትን ወዲቖም ማለት እዩ። ሕጂ ኩሉ ግዜ እንታይ እዩ፣ ታሪኽ ሲ ይውረስ እምበር ነባሪ ኣይኮነን። ስለዝኾነ ከዓኒ ኩልኽን ንስኻትክን ደቅና ኢኽን፣ ኣናእሽቱ ኣብዚ ዕድሜኽን ኢና ተሰሊፍና፣ ክትሓምቃ የብልክንን። ምኽንያቱ ሲ ኩሉ ግዜ ባህርያዊ እዩ። መጀመርያ ኲናት ክትኣቱ ከለኻ ኩላህና ንፈርሕ ነይርና ኢና። ድሕሪ ግዜ ግን ትተብዕ ኢኻ። ሕማቕ ኤርትራዊ ኸዓ የብልናን። ስለዝኾነ ከዓኒ ኣጆኽን ከጸናንዓክን እየ ዝደሊ። ኣይትሕመቓ። ዓወት ንሓፋሽ። ቅሰን ህዝበይ ቅሰን፣ ኣለኹልካ ባዕለይ ኣነ ሓላው ወሰን። ኣነ መንደላይ ዘይምሕር ሕንዘይ ተወርዋራይ። ለይለይ ዓደየ ወርቂ ሚዛን፣ ኢዲ ቁረጽ ትንክፋ ዝሕዛን። ለይለይ ካልእ ዕጡቕ ነገር፣ ለይለይ ብዓጽካ ስንቂ ሓደር። ይብል ኣሎ፣ ይብል ኣሎ፣ ይብል ኣሎ። መንደላይ መርዚ ሕዙ፣ ዘይምሕር ትሒዙ። መንደላይ መርዚ ሕዙ፣ ዘይሰድድ ትሒዙ። ወዲ ሳዋ ባጥበር፣ ብጉራዳ ይሽበር። ይብል ኣሎ። ዝዓምበባ ጎን እሾኽ በቑላ፣ ክሕልዋ ካብ ዓማጺ ጉሒላ፣ ንመሰሎ ባዕለይ ክዋጋኣላ።